ሚኒስተር ዜና ኤርትራ ኣይተ የማነ ገብረ መስቀል፣ መንግስቲ ኢትዮጵያ ኣብ ልዕሊ ሉዓላውነት ኤርትራ ናይ ሓሶት ተረኽን ጎስጓስ ኲናትን የካይዶ ኣሎ ክብል ከሲሱ። ኣብ ሰሙን ዝተሰምዐ መደረ ቀዳማይ ሚኒስትር ኣብይ ኣሕመድ እውን ተሪር መልሲ ሂቦም ኣለዉ። ጀነራል ባጫ ደበሌ፣ ባጫ ዳንሰኛን ባጫ ምሩኽን ዝብሉን ዓሰርተታት ዓመታት ኣብ ልዕሊኦም ዝንዝሑ ዝነበሩ ናይ ሽም ምጥፋእ ወረታት ኢሎም ዝገለጽዎም ተሪር መልሲ ሂቦም። ኣብ ዋና ከተማ ዞባ መተከል ግልገል በለስ ብዝተፈጸመ ብርቱዕ ናይ ብረት መጥቃዕቲ እንተወሓደ 10 ሲቪላት ክቕተሉ እንከለዉ ብዙሓት ቆሲሎም። ምምሕዳር ዞባ ነቲ መጥቃዕቲ ዝፈጸሙ ምስ ፋኖ ተሓባቢሮም ዝሰርሑ ሓይሊ ጉሙዝ እዮም ክብል ከሲሱ ኣሎ። ኣብ ዶብ ኢትዮጵያን ሱዳንን ዘላ ስትራቴጂካዊት ከተማ ገይሳን ሓይልታት ታሲስ ተቖጻጺረያ ብምባል መግለጺ ኣብ ዘውጽሉ እዋን፣ ሰራዊት ሱዳን ብወገኑ ነቲ ብRSFን SPLMን ዝተኸፈተ መጥቃዕቲ ከም ዝመከቶ ገሊጹ። ሓይልታት ወሃብቲ ህጹጽ ደገፍ ኣብ ሓሙሽተ ከተማታት ሱዳን መጥቃዕቲ ድሮን ፈጺሞም። ኣብ ሱዳን ሓይልታት ወሃብቲ ህጹጽ ደገፍ ሓሙሽተ ከተማታት ድሮን ከም ዘጥቅዑ ምንጭታት ሰራዊትን ነበርትን ሓቢሮም። ሓይልታት ኣየር ምክልኻል ሱዳን ድማ ገለ ካብቶም ድሮናት ከም ዝወቕዑ ተገሊጹ። ብኢራን ዝድገፉ ናይ የመን ሑቲ ሓይልታት ኣብ ልዕሊ ናይ ግብጺ ዋንነት ናይ ጽዕነት መርከብ ኣብ ባብ ኤል መንደብ ዘካይድዎ ናይ ባላስቲክ ሚሳይል መጥቃዕቲ ብውሕዱ ሽዱሽተ ሰባት ክቕተሉ እንከለዉ 10 ዝኾኑ ድማ ቆሲሎም። ሳዑዲ ዓረብ ምስ ቱርክን ፓኪስታንን ኣብ ዘጣየሸቶ ሓበራዊ ናይ ምክልኻል ስምምዕ መካ፣ ግብጺ ንኽትጽንበር ከም ዘይትደሊ ተገሊጹ። እዚ ውሳነ ኣብ መንጎ ሪያድን ካይሮን ዘሎ እናዓበየ ዝመጸ ፖለቲካውን ጸጥታውን ኣፈላላይ ዘርኢ እዩ ተባሂሉ ኣሎ። እዚ እዋናዊ ሓበሬታን ዓሚቝ ትንታነ ዞባ ቀርኒ ኣፍሪካን ዝቐርበሉ ቻነል ሆርን ኣፍሪካ ታይምስ እዩ። ከምዚኦም ዝበሉ ትሕዝቶታት ቀጻሊ ንምክትታል ቪድዮና ላይክ፣ ሼር፣ ኮመንት ብምግባር ቻነልና ሰብስክራይብ ግበሩ። ሰናይ ጻንሒት። ሚኒስተር ዜና ኤርትራ ኣይተ የማነ ገብረ መስቀል፣ መንግስቲ ብልጽግና ኣብ ልዕሊ ሉዓላውነት ኤርትራ ናይ ሓሶት ተረኽን ጎስጓስ ኲናትን የካይዶ ኣሎ ክብል ይኸስስ። ብመሰረት ሓድሽ ጽሑፍ ሚኒስትር የማነ፣ መራሒ ብልጽግና ፓርቲ ኣብ ቀረባ እዋን ምስ ኣምሓራ ሚድያን ኦሮሚያ ብሮድካስቲንግ ኔትወርክን ኣብ ዝገበርዎ ቃለ መሕትት፣ ብዛዕባ ኤርትራ ዝሃብዎ መብርሂ ታሪኻዊ መሰረት ዘይብሉን ንሉዓላውነት ኤርትራ ዝግህስን እዩ ክብል ከሲሱ። ኣይተ የማነ፣ ብፍላይ ኣብ ኤርትራ ዝርከባ ቦታታት ከም ባረንቱን ሶይራን ካብ ኦሮሞ ዝመጻ ስያመታት እየን ዝብል ኣተሓሳስባ ታሪኽ ንምቕያር ዝዓለመ ናይ ሓሶት ተረኽ ኢሉ። እዚ ድማ ንምፍጣር ምኽንያት ውግእ ክጥቀመሉ ዝኽእል ኣካል እቲ ጎስጓስ እዩ ይብል። ብተወሳኺ እቲ ጽሑፍ ካብ ጥቅምቲ 2023 ጀሚሩ መንግስቲ ኢትዮጵያ ብዛዕባ ባሕሪ ኣፍደገ ክህልዎ ዘለዎ ጠለብ ዝተፈላለየ ኣገባብ ከልዕል ምጽንሑ ኣዘኻኺሩ። እዚ ኣተሓሳስባ ካብ ጉዳይ ወደብ ሓሊፉ ናብ ሉዓላውነት ኤርትራ ዝያዳ ስግኣት ዝፈጥር ደረጃ እናበጽሐ ይኸይድ ኣሎ ክብል እቲ መግለጺ ኣጠንቂቑ። ኤርትራ ዘቀራረባ እዚ ኣብ 2018 ዝተፈረመ ስምምዕ ሰላምን የሕዋትን ዝጻረር እዩ ኢላ ገሊጻ። ሚኒስትር የማነ ኣብ ጽሑፉ፣ ኤርትራ ንኢትዮጵያ ናይ ምዝራግ፣ ናይ ምብታን ወይ ካልእ ጸገም ንምፍጣር ዝዓለመ ውጥን የብላን ክብል የረጋግጽ። ኣብ ቀርኒ ኣፍሪካ ዝቕጽል ዘሎ ዘይርጉእነትን ውጥረትን ግን፣ ብፍላይ ኢትዮጵያ ኣብ ዙርያ ሶማሌላንድ ዝተኸተለቶ ፖሊስን ናይ ውግእ ጎስጓስን ዝተኸሰተ እዩ ክብል ይኸስስ። እዚ ካብ ኣስመራ ዝወጸ ተሪር ጽሑፍ፣ ኣብ መንጎ ኤርትራን ኢትዮጵያን ዘሎ ፖለቲካዊ ውጥረት እናዓረገ ምምጽኡ ዘመላኽት እዩ። ጀነራል ባጫ፣ ባጫ ዳንሰኛን ባጫ ምሩኽን ዝብሉ ሓሳባት ባዕሎም መልሲ ሂቦም። ጀነራል ባጫ፣ ባጫ ዳንሰኛ ዝብል ኣበሃህላ ብመዋቲ ደራሲ ተስፋዬ ገብረኣብ ከም ዝተፈጠረን ተማሪኹ ከም ዘይፈልጥን ተዛሪቡ ኣሎ። ኣብዚ ሕዚ እዋን ናይ ኢትዮጵያ ኣብ ኬንያ ሙሉእ ስልጣን በዓል መዚ ኣምባሳደር ዝኾኑ ጀነራል ባጫ ደበሌ፣ ባጫ ዳንሰኛ ብምባል ብዛዕባ ውልቃዊ ህይወቶም ዝንዛሕ ዝነበረ ወረ ብመዋቲ ደራሲ ተስፋዬ ገብረኣብ ብዘይ ብቑዕ መርትዖ ዝተፈጠረ እዩ ብምባል ገሊጾም። ጀነራል ባጫ ደበሌ ምስ ኣዲስ ኮምፓስ ዝተባህለ ሚድያ ኣብ ዝገበርዎ ሰፊሕ ቃለ መሕትት፣ ብዛዕባ ውልቃዊ ህይወቶምን ወተሃደራዊ ታሪኾምን ዝለዓሉ ዝነበሩ ነቐፌታታት ኣመልኪቶም ምላሽ ሂቦም ኣለዉ። ጀነራል ባጫ ኣብ መብርሂኦም፣ እቲ ብዛዕባኦም ባጫ ዳንሰኛ ዝብል ወረን ኣበሃህላን ብመዋቲ ደራሲ ተስፋዬ ገብረኣብ ዝተፈጠረ ኣገላልጻ እምበር፣ ዝኾነ ኣካላዊ መርትዖ ወይ ሓቂ ዘይብሉ እዩ ብምባል ኣረጋጊጾም። ብተወሳኺ እውን፣ ኣነ ተኣሲረ ወይ ተማሪኸ ኣይፈልጥን፣ ጀነራልነተይ ድማ ብሄራዊ ቲያትር ኣይኮነን ሂቡኒ፣ ዝማረኸና ኣካል እንተሃልዩ መጺኡ ይዛረብ ብምባል ነቶም ኣብ ልዕሊኦም ዝንዝሑ ዝነበሩ ወረታት ብጽኑዕ መሊሶምዎም። ጀነራል ባጫ ደበሌ ወሲኾም ከም ዝሓበርዎ፣ እዚ ኣብ ልዕሊኦም ዝንዛሕ ዘሎ ናይ ሓሶትን ወረን ነቐፌታን ኢሎም ዝገለጽዎ፣ ኣብ ውልቃዊ ህይወቶም ጥራሕ ዝዓለመ ዘይኮነስ፣ ምስ ናይ ብሄር መንነቶም ብቐጥታ ዝተኣሳሰር እዩ ብምባል ገሊጾምዎ ኣለዉ። እዚ ብጀነራል ባጫ ደበሌ ዝተዋህበ መብርሂ፣ ንዓሰርተታት ዓመታት ኣብ ልዕሊኦም ይንዛሕ ንዝነበረ ናይ ፖለቲካን ወተሃደራውን ሽማሽም መልሲ ዝሃበን፣ ኣብ መንጎ ፖለቲከኛታትን ደረስትን ዝነበረ ናይ ተረኽ ውግእ ዘርኣየን እዩ ተባሂሉ ኣሎ። ኣብ ግልገል በለስ ብዝተፈጸመ መጥቃዕቲ ልዕሊ 10 ሲቪላት ተቐቲሎም። ኣብ ዋና ከተማ ዞባ መተከል ዝኾነት ግልገል በለስ ብዝተፈጸመ ብርቱዕ ናይ ብረት መጥቃዕቲ እንተወሓደ 10 ሲቪላት ክሞቱ እንከለዉ ሓያሎ ሰባት ድማ ከም ዝቖሰሉ ዶቼ ቬለ ኣፍሊጡ። ብመሰረት ናይ ዓይኒ መሰኻኽር እቲ መጥቃዕቲ ኣብ መናሃርያን ጥቓ ቤተ ክርስቲያን ብዕለት 5 ነሓሰ 2018 ዓመተ ምህረት ንግሆ ካብ ሰዓት 12 እዩ ተፈጺሙ። ዕጡቓት ብናይ ሓባር መሳርሕታት ተሓጊዞም ኣብ ልዕሊ ተሳፈርትን መንገደኛታትን ብዝኸፈትዎ ተኹሲ ኣብቲ ከባቢ ዓብዪ ፍርሓትን ህውከትን ተፈጢሩ ነይሩ። ዝቖሰሉ ሰባት ብህጹጽ ናብ ጥቕኦም ዝርከብ ትካላት ጥዕና ተወሲዶም ሕክምናዊ ረድኤት ይግበረሎም ኣሎ። ብኻልእ ወገን ምምሕዳር ዞባ መተከል ኣብ ዞባ መተከል ሰሉስ ኣንጊሁ ናብ ከተማ ገልገል በለስ ክኣቱ ዝፈተነ ዕጡቕ ሓይሊ ብናይ ሓባር ስጉምቲ ሓይልታት ጸጥታ ከም ዝፈሸለን ከም ዝተመለሰን ኣፍሊጡ ኣሎ። ምምሕዳር ዞባ መተከል ነቲ መጥቃዕቲ ብምእማን ነቲ ፍጻመ ዝፈጸሙ ሓይሊ ጉሙዝ ብምባል ርእሶም ዝሰየሙን ምስ ዕጡቓት ፋኖ ተሓባቢሮም ይሰርሑ እዮም ዝተባህሉን ሓይልታት ምዃኖም ኣፍሊጡ ኣሎ። ሓይልታት ጸጥታ መንግስቲ ምስቶም ዕጡቓት ብዝገበርዎ ብርቱዕ ውግእ ንጸላኢ ከቢድ ጉድኣት ብምብጻሕ ነታ ከተማ መሊሶም ኣብ ትሕቲ ቁጽጽሮም ከም ዘእተውዋ እውን ገሊጾም ኣለዉ። እዚ መጥቃዕቲ እዚ ኣካል ናይቲ ኣብቲ ዞባ ብተደጋጋሚ ኣብ ልዕሊ ህዝባዊ መጓዓዝያን ሲቪላትን ዝፍጸም ዘሎ ናይ ሓይሊ ስጉምቲ ምዃኑ ይሕበር። እቲ ምምሕዳር ኣብ ልዕሊ እቶም ዕጡቓት ዝበጽሐ ናይ ሞትን ቁስለትን መጠን ብንጹር እንተዘይገለጸ እኳ፣ ሓይልታት ጸጥታ ኣብታ ከተማ ፍጹም ሰላም ንምስፋን ኣብ ልዑል ፍሉይ ድልውነት ከም ዝርከቡን ነቲ ዕጡቕ ጉጅለ ብዘላቕነት ንምጥፋእ ዝግበር ስጉምቲ ከም ዝቕጽልን ኣፍሊጡ። ዞባ መተከል ኣብ ዝሓለፉ 7 ዓመታት ተደጋጋሚ ናይ ጸጥታ ጸገማት ዝረኣየሉ ዘሎ ኮይኑ፣ ሕጂ ግን ዝተኸሰተ ፍጻመ እውን ነቲ ኣብቲ ዞባ ዘሎ ተኣፋፊ ናይ ጸጥታ ኩነታት ዘርኢ ምዃኑ ተሓቢሩ ኣሎ። ሓይልታት ታሲስ ምስ RSF ንስትራቴጂካዊት ከተማ ገይሳን ተቖጻጺሮማ። ሰራዊት ሱዳን ኣብቲ ከባቢ ዝተኸፈተሉ መጥቃዕቲ ከም ዝመከተ ይገልጽ። ኣብ ክፍለ ሃገር ብሉ ናይል ኣብ ጥቓ ዶብ ኢትዮጵያ ትርከብ ስትራቴጂካዊት ከተማ ገይሳን ብዛዕባ መን ከተማ ተቖጻጺርዋ ዝብል ዝተፈላለየ ሓበሬታ ይወጽእ ኣሎ። ሓደ ወገን ሓይልታቱ ነታ ከተማ ብምሉእ ተቖጻጺሮማ ክብል እንከሎ፣ ካልእ ወገን ድማ መጥቃዕቲ ከም ዝመከተ ይገልጽ። ኪዳን መስረቲ ሱዳን ታሲስ ብ11 ነሓሰ ኣብ ዘውጽኦ መግለጺ፣ ሓይልታቱ ምስ ሰራዊት ሱዳን ድሕሪ ዝገበርዎ ሓያል ውግእ ከተማ ገይሳን ብምሉእ ኣብ ትሕቲ ቁጽጽሩ ከም ዘእተዋ ገሊጹ። እቲ ኪዳን ሓይልታቱ ኣብ ውሽጢ እታ ከተማ ዝርከቡ ወተሃደራዊ ቦታታት ከም ዝተቖጻጸሩን ወተሃደራዊ መሳርሕታት ከም ዝማረኹን እውን ኣፍሊጡ ኣሎ። ብኻልእ ወገን ግን ምምሕዳር ከተማ ገይሳን ብሓይልታት ወሃብቲ ህጹጽ ደገፍን ምንቅስቓስ ሓርነት ህዝቢ ሱዳን SPLM-ን ዝተፈጸመ መጥቃዕቲ ብሰራዊት ሱዳን ከም ዝተመከተ ገሊጹ እዩ። እቲ ምምሕዳር እቲ መጥቃዕቲ ኣብ እዋን ዓጺድ ንሓረስቶት እቲ ከባቢ ዒላማ ዝገበረ እዩ ክብል ኮኒንዎ ኣሎ። ገይሳን ካብ ዳማዚን ርእሰ ከተማ ብሉ ናይል ብደቡብ ምብራቕ ኣስታት 170 ኪሎ ሜትር ርሒቓ ኣብ ጥቓ ዶብ ኢትዮጵያ ትርከብ። እዚ ኣቀማምጣ ንከተማ ቂሳን ኣብ ደቡባዊ ምብራቕ ብሉ ናይል ዝርከቡ መስመራትን ከባብታትን ንምቁጽጻር ስትራቴጂካዊ ኣገዳስነት ይህባ። ክሳብ ሕጂ ግን ብዛዕባ ትኽክለኛ ቁጽሪ እታ ከተማ ከምኡውን ብዛዕባ ቁጽሪ ዝተቐተሉን ዝቖሰሉን ሰባት ካብ ነጻ ምንጭታት ዝተረጋገጸ ሓበሬታ ኣይተረኸበን። ክልቲኦም ወገናት ንውጽኢት እቲ ግጭት ብዝተፈላለየ መንገዲ ይገልጽዎ ኣለዉ። ሓይልታት ወሃብቲ ህጹጽ ደገፍ ኣብ ሓሙሽተ ከተማታት ሱዳን መጥቃዕቲ ድሮን ፈጺሞም። ኣብ ሱዳን ሓይልታት ወሃብቲ ህጹጽ ደገፍ ሓሙሽተ ከተማታት ብድሮን ከም ዘጥቅዑ ምንጭታት ሰራዊትን ነበርትን ሓቢሮም። ሓይልታት ኣየር ምክልኻል ሱዳን ድማ ገለ ካብቶም ድሮናት ከም ዝወቕዑ ተገሊጹ። እቲ መጥቃዕቲ ኣብ ከተማታት ኦምዱርማንን ባሕሪን፣ ኣብ ዋና ከተማ ካርቱም፣ ኣትባራን ኣልደምርን፣ ኣብ ሪቨር ናይል ግዝኣት ከምኡውን ኤል ኦባይድን ኣብ ሰሜን ኮርዱፋን ከም ዝተፈጸመ ምንጭታት ሰራዊት ገሊጾም። ሓይልታት ምክልኻል ኣየር ሰራዊት ሱዳን፣ ሓይልታት ወሃብቲ ህጹጽ ደገፍ ኣብ ልዕሊ ካርቱምን ክፍለ ሃገር ሪቨር ናይልን ዝወንጨፍወን ድሮናት ከም ዝመከተን ከም ዘውደቐን ኣፍሊጡ። ብመሰረት ሱዳን ኒውስ ዘውጽኦ ጸብጻብ፣ ሓይልታት ምክልኻል ኣየር ሰራዊት ሱዳን ነተን ኣብ ልዕሊ ህዝቢ ዝበዝሖም ከባብታት ዒላማ ዝገበራ ድሮናት ኣብ ኣየር ከለዋ ብምትኳስ ከም ዘውደቐን ገሊጹ ኣሎ። እንተኾነ ግን ካብዚ ፍጻመ ዝተኸሰተ ጉድኣት ሰብን ንብረትን ብዝርዝር ክሳብ ሕጂ ኣይተረጋገጸን። ሓይልታት RSF እውን ብዛዕባ እዚ ፍጻመ ዝሃብዎ ዕላዊ ምላሽ የለን። እዚ ናይ ድሮን መጥቃዕቲ ዝተፈጸመ ኣብ ከባቢ ኮርዱፋን ኣብ መንጎ ሰራዊት ሱዳንን RSF-ን ዝቕጽል ዘሎ ወተሃደራዊ ግጭት እናተጋደደ ኣብ ዘለሉ እዋን እዩ። ሰራዊት ሱዳን ኣብ ኮርዱፋን ወተሃደራዊ ስጉምትታቱ እናስፋሕፈሐ ብዙሓት ስትራቴጂካዊ ቦታታት ኣብ ትሕቲ ቁጽሩ ከም ዘእተወ ይግለጽ። ብኻልእ ወገን ግን RSF ኣብ ትሕቲ ቁጽር ሰራዊት ሱዳን ዘለዋ ከተማታት ብድሮናት ርሑቕ ዕላማታት ንምውቃዕ ዝገብሮ ዘሎ ፈተነ እናስፋሕፈሐ ከም ዝመጸ ይግለጽ። እዚ ኩነታት እቲ ካብ ሚያዝያ 2023 ጀሚሩ ኣብ ሱዳን ዝቕጽል ዘሎ ውግእ፣ ብፍላይ ኣብ ከተማታትን ኣብ ሲቪላዊ ከባብታትን ዘሎ ሓደጋ እናዓበየ ምምጽኡ ዘመላኽት እዩ። እቲ ግጭት ክሳብ ሕጂ ንብዙሓት ሰባት ሞት፣ መቑሰልትን ምፍንቓልን ከም ዘጋጠመ ይግለጽ። ሰብኣዊ ቅልውላው ሱዳን እውን እናኸፍአ ይኸይድ ኣሎ። ኣብ ሱዳን ዝቕጽል ዘሎ ውግእ ናብ ሓደሽቲ ከባብታት እናተዘርግሐ እንከሎ፣ ናይ ድሮን መጥቃዕትታት ድማ ካብ ክልቲኦም ወገናት ዝተለመደ ወተሃደራዊ ስልቲ እናኾነ ይመጽእ ኣሎ። ሓይልታት ሑቲ ኣብ ልዕሊ ናይ ጽዕነት መርከብ ግብጺ ብዝፈጸምዎ ሓዱሽ መጥቃዕቲ ሽዱሽተ ሰባት ተቐቲሎም። ብኢራን ዝድገፉ ናይ የመን ሑቲ ሓይልታት ኣብ ልዕሊ ናይ ግብጺ ዋንነት ዘለዋ ናይ ጽዕነት መርከብ ኣብ ባብ ኤል መንደብ ዘካይድዎ ናይ ባላስቲክ ሚሳይል መጥቃዕቲ ብውሕዱ ሽዱሽተ ሰባት ክቕተሉ እንከለዉ 10 ዝኾኑ ድማ ቆሲሎም። ብመሰረት መንግስቲ የመን ዘውጽኦ መግለጺ፣ ቲሃማ ዝተሰየመት ናይ ታንዛንያ ባንዴራ ዘንበልበለት ናይ ጽዕነት መርከብ ብሰሉስ 11 ነሓሰ ኣብ መስመር ባብ ኤል መንደብ እናተጓዓዘት እንተላ ብሰለስተ ናይ ባላስቲክ ሚሳይላት ተወቒዓ። ብሰንኩ ድማ ኣብታ መርከብ ዝተላዕለ ሓያል ባርዕን ዘስዐቦ ሓደጋን ኣርባዕተ ሰራሕተኛታት መርከብ፣ ሰለስተ ዜጋታት ፓኪስታንን ሓደ ዜጋ ኢንዶኔዥያን ሽዑ ንሽዑ ህይወቶም ስኢኖም። ብተወሳኺ እውን ናይ ረድኤትን ድሕነትን ስራሕቲ ኣብ ዝካየደሉ ዝነበረ እዋን ዝተተኮሰ ካልኣይ ሚሳይል ክልተ ኣድሐንቲ ከም ዝተቐተሉ ተሓቢሩ ኣሎ። ናይ የመን ሚኒስትሪ ትራንስፖርት እታ መርከብ ናይ ምግቢ ፍርያት ጽዒና ትጓዓዝ ከም ዝነበረት ክገልጽ ከሎ፣ ሓይልታት ሑቲ ብወገኖም ንሓላፍነት እቲ መጥቃዕቲ ብምውሳድ፣ እታ መርከብ ናይ ስዑዲ ዓረብ ወተሃደራዊ ኣቑሑ ጽዒና ትጓዓዝ ነይራ ብምባል ክሲ ኣቕሪቦም ኣለዉ። እዚ መጥቃዕቲ ድሕሪ እቲ ኣብ መወዳእታ ወርሒ የካቲት ዝጀመረ ናይ ኣሜሪካን እስራኤልን ምስ ኢራን ዝገብርዎ ዘለዉ ኲናት፣ ሑቲ ኣብ ልዕሊ ናይ ንግዲ መራኽብ ዘካይዶ ናይ መጀመርታ ናይ ሞት ሓደጋ ዘስዐበ መጥቃዕቲ ምዃኑ ተገሊጹ ኣሎ። እዚ ኩነታት ኣብ ቀይሕ ባሕርን መስመር ዓደንን ዝተተሓሓዘ ኣገዳሲ ናይ ባሕሪ መስመር ዓቢ ስግኣት ፈጢሩ ይርከብ። መንግስቲ የመን ነዚ መጥቃዕቲ ብጽኑዕ ብምኹናን፣ ኣህጉራዊ ማሕበረሰብ ኣብ ልዕሊ ሓይልታት ሑቲ ተሪር ስጉምቲ ክወስዱ ጸዊዑ ኣሎ። ስዑዲ ዓረብ ንግብጺ ኣብ ሓበራዊ ናይ ምክልኻል ስምምዕ ክትጽንበር ኣይደለየትን ተባሂሉ። ስዑዲ ዓረብ ኣብ ቱርክን ፓኪስታን ዝፈጠረቶ ሓበራዊ ናይ ምክልኻል ስምምዕ ግብጺ ክትጽንበሮ ከም ዘይትደሊ ተገሊጹ። እዚ ውሳነ ድማ ኣብ መንጎ ሪያድን ካይሮን ዘሎ ዝምድና ንምምርማር ዝደፍእ ምልክት እዩ ተባሂሉ ኣሎ። ብመሰረት ጸብጻብ ሚድል ኢስት ኣይ፣ ቱርኪ ግብጺ ኣብቲ ሓበራዊ ናይ ምክልኻል ስምምዕ ክትጽንበር ድፍኢት ክትገብር ከም ዝፈተነት ተሓቢሩ። ሳዑዲ ዓረብ ግን ብፕሬዚዳንት ዓብዱልፈታሕ ኣልሲሲ ዝምራሕ መንግስቲ ኣብዚ እዋን ኣብቲ ስምምዕ ክሳተፍ ከም ዘይትደሊ እቶም ምንጭታት ገሊጾም። እቲ ውሳነ ብዋንኡ ኣብ መንጎ ሪያድን ካይሮን እናዓበየ ዝመጸ ፖለቲካውን ጸጥታውን ኣፈላላይ ዘተኣሳስር ምዃኑ ተገሊጹ ኣሎ። ስዑዲ ዓረብ ኣብ ዝሓለፉ ዓመታት ንግብጺ ብብዙሕ ቢልዮን ዶላራት ናይ ኢኮኖሚ ደገፍ ክትገብር እኳ እንተጸንሐት፣ ኣብ ከም ውግእ የመንን ውጥረት ምስ ኢራን ዝኣመሰሉ ጉዳያት ግን ካይሮ ንሪያድ ብዝደለየቶ ደረጃ ናይ ጸጥታ ደገፍ ኣይሃበትን ዝብል ክሲ ኣሎ። ካልእ ኣገዳሲ ጉዳይ ድማ ዝምድና ግብጺ ምስ ሕቡራት ዓረብ ኤምሬትስ እዩ። ሕቡራት ዓረብ ኤምሬትስ ኣብ ሶማሊላንድ ዘለዋ ተሳትፎ፣ ንኢትዮጵያ ኣብ ጉዳይ ሕዳሰ ዝሃበቶ ደገፍ፣ ከምኡ እውን ኣብ ሱዳን ንRSF እትህቦ ደገፍ ዝብሉ ነገራት ኣብ መንጎ ኤምሬትስን ስዑድን ዘሎ ኣፈላላይ ኣብ ዝተፈላለዩ ዞባዊ ጉዳያት ክጸልዎ ጸኒሑ። እዚ እናኾነ እዩ ቱርኪ ግብጺ ኣብቲ ሓድሽ ናይ ምክልኻል ስምምዕ ክትኣቱ ትደሊ። ስዑዲ ግን ነዚ ሓሳብ ንግዚኡ ብዝብል ምስምስ ክትቅበሎ ኣይደለየትን። እዚ ከምዚ ኢሉ ከሎ፣ ሓድሽ ዝወጸ ሓበሬታ ፕሬዚደንት ቱርኪ ረጀብ ጣይብ ኤርዶጋን ራእይ ስምምዕ ሓበራዊ ምክልኻል መካ ንቱርኪ፣ ስዑድ ዓረብን ፓኪስታንን ጥራይ ዝተደረተ ከም ዘይኮነ ገሊጾም ኣለዉ። ኤርዶጋን እቲ ስምምዕ ንኻልኦት ሃገራት ዞባ ክፍቲ ክኸውን ትምኒት ከም ዘለዎም ኣብሪሆም። እዚ ድማ ኣብ ዞባዊ ጸጥታን ምክልኻልን ዝያዳ ሓበራዊ ምትሕብባር ንምፍጣር ዝዓለመ እዩ። ክቡራት ተኸታተልቲ ሆርን ኣፍሪካ ታይምስ፣ ክሳብ መወዳእታ ስለ ዝተኸታተልኩሙና ካብ ልቢ ነመስግን። ርእይቶኹም ኣብ ታሕቲ ብምጽሓፍ ኣካፍሉና። ቪድዮና ላይክ፣ ሼር ብምግባር ቻነልና ሳብስክራይብ ግበሩ።